እግዚአብሔር ሰላም በክርስቶስ ንዓኻትኩም ይሁን ቅዱሳን ለምን ንሪኦ ሰራዊት ማስ ንውግ ይወጽ ድብል ይኸውን እግዚአብሔር ተመስገን ይሁን ታይትብሉ አበና ግዜ ይኸውን ሰራዊት ንውግ ይወጽ አም መጽሐፍ ቅዱስ ቀዳማይ ቆሮንቶስ 14 ተዛረብ ኩሎ በዘይ መልእክት ምን ናብኪና ድወጽ ይልካ መልእክት ክንፈሐሉ እዝማት ኮማንደር ታይክብላሎ ጎ አሄድ ናይ ውግ ግዜ አድማ ናይ 0 ሰዓት ብሎ ምን አደናምሽ ወይ ድማ ውጋ ورر وقع دبل تئذان سوطة بزلو سراويت باب بطل نخون خل باب برقير كخون خل باب كفلا سراويت نخون خل عدم لأوت كون تخل قال واتيو ما لازي مزمور واتي كون مكب شامنا يمعرف فقدي أربعة قطع عنقوس كبير زبنك نباين نباخون كمال ساق قدسان حيل دخون دل بيوتنا حيل بقل قلتنا نيوتنا زي تصارورو ني إيكونامناتنا زي تصارورو لو نتعناناتنا تصارورو لو ናትና ካሪየር ድጻሮርሎ ናትና ፋሚሊ ነገር ድጻሮሮ አለው ና አገልግሎትና ድጻሮርሎ ንንቀሳቀሶ ሁሉ ኩ መንፈስ እክይት ማልት ምድላይ ቀዳፍካ በመርካ ይቃለሲው ኖዞም በሙሉን ወራራት ኃይልታት አፊውት ማለት ማአሲና ነጥቃ ማአሲቲ አውሽናዶ ለኃይል ወጪ ድወሮም ማአሲ ደጥቆም ድወጎም ስልጣን ካዶ ተቀማለኻይ ይወጋ ደትብላለኻይኻ ይወቃ ደትብላለኻይኻ ይታሰር ደትብላለኻይኻ ስጉምቲ ወሰደ ደትብላለኻይ ዳሓይ ተሐይል ድንቀሳቀስ ወዛ ሰባት እዚ ሐይል አምላክ ተኸይ ድንቀሳቀስ ዝብሉ አለው አብ ህይወቴ አብ ነገሬ አብ ናብራ ወይ ድማ ጸላይ ፈሊ በሐንት ከይስ ከትከት ለብሎም አመንት ለው ታከ ወር አብ ይለ ተቃል አብ ይለ ስልጣንካ አብ ይለ ዲን ተቆሙል ተኾይና ዲን ዛረብ ተኾይና እዚ ሐይሊ ማዕለያ ዘይብሉ ደባይ በሰይ ጭስ ሓሙሽ ተቀስበኩም ካልኣይ ቆሮንጦስ 4:7 ማዕለያ ዘይብሉ ሓይሊ ኣውሽጥኹም ኣሎ እዩ ዝብል ኤፌሶን 1 ካብ 19:21 ሕልፊ ዘለዎ ሓይሊ ኣባኻ እዩ ዝብል ግብረ ሃዋርያት 1:5 ፍላይ ዳይናሚክ ክእለት ተቐቢልካ እዩ ዝብል መፅሓፍ ክዛረብ ከሎ ቀዳማይ ዮሃንስ 2:20 ቅብኣት ኣለካ እዩ ዝብል ንኣኡ ቀዳማይ ዮሃንስ 2:27 ካብቲ ኩሉ ዝኽእል ካብቲ ቅዱስ ተቐቢልኩም እዩ ዝብል እዚ ቅብኣት እዚ እዚ ሓይሊ እዚ እዚ መለኮ እዚ ወፂ መጥቃዕቲ ክፍፅም ታይ ጸባበሎ ቴልካ ናይ 0 ሰዓት መን ኣማን ክዛረብ ንስኻ ክትዛረብ ንስኻ ክትዛረቢ ንስኻትኩም ክትዛረቡ ኦ እዚኣ ሓንቲ ፓርቲ እያ ካልኣይ ፓርቲ ከምፅሕች ኣይተዛረብናንከ ቃልይ ውፀናንከ ነጊረኩም ኣለዎ ዓንተ ኮማንደር ወይ ክፍለ ሰራዊት መራሒ ኣጠቃዕ እንትሕደይሉ ሰቕተ ኢሉ እንታይ ይኸውን እንተኢልኩም ወራሪ መፂ ከጠቃዕ ከሎ ወይ ትቆስል ወይ ትውቃዕ ወይ ትማርኽ ካብ ፕሮብለም ኣበያ እቲ በቃ ሕሊፍ ይዋ ተዓዲ ማለት እዩ እሞ ንርእስና ዳ እናትና ጉዳይ መን ይሕሊፉ ዘብተልና በዓልና ስቕ ትብል ስቕ ፀሎት ኣይመፀኒ በቻኸ ናብቲ ወንጌላዊ ክድ ኣሎ ኮይ ናብቲ ነቢ ወይነ ተሃዋርያ ሶም ቃል ከውፅለ እምበር በቃ ስቕትን ወረርቲ መፁ ሓይሉ ከሎ ዋይ ድንቀሳቀስ ንዓኻ ፅበሎ ንዓኻ ፅበሎ እንታይ ክትብል ዳደ ባይብ ሰይስ ማቴዎስ 18:18 ማርቆስ 10:16-20 ማቴዎስ 10:16 እንደገና 18 ዘአሰርኩሞ እስር ዝፈታሕኩሞ ፍትሕ ክኸውን በቃ መን ክኣስር ስኻትኩም ተሓይሉ ከዓ ኸይድ ኣስር ፍትሕዎ ኸይ ፈታሕ በሉ ኸ ተሓይሉ ኸይድ ካ ፈትሕ ሉክ ኤፌሶን 3:10 ርእያ ቤተ ክርስትያን ስልጣና ነቶም ኣብ ሰማያት ደለዉ ከተፍልጦም ክትእዞም ስትራቴጂ ክትወፅእ ስፍራ ክትትሕዞም ይግባእ እዩ ሎሚ እዛረበኩም ኣለኹ ኣበናይ ኤርያ ኣበናይ ናትካ ካሪየር በየናይ ሳይድ ቅልቀል ኣሎ ጸላይ ብሂወትና ስክረእይዎ ብኣ ውጋ እዮ ተሓይሊ መታን ክንቀሳቀስ ብኣኣ ተዛረብ ተኣሰር ተወቃዕ ፍረስ ተኣለ ኦ ማሻካ ድያስታ ይኹነልካ በኢየሱስን ከም ዝበል ኣብ ሂወተይ ኣብ ዘጸግመኒ ንዓይ ኣብ ዝምልከት ጉዳይን ሰብን ብሓይሊ ስም የሱስ ምኽሪ ጸላይ ኣስር ኣለኹ ኢየሱስ ስም ሻሎም ኣገዳሲ ሓበሬታ ካብ ኬብሮን ዓለምለኻዊ ሃዋርያዊ ኣገልግሎት ሃዋርያ ሕነሽን ካብ ዕለት 1:5 ጀሚሩ ኣገደስቲ ኣርእስታትን ኣብ ኣመንቲ ዘሎ ሕቶታት ክምልስን ከምኡ ውን መልእኽትታት ኣብ ዩቱብ ክዘርግሕ ምዃኑ እናሓበርና ተኻፈልቲ ናይ ዝበረኸት ንምትኮኑ ኣፖስትል ሕነሽም ኢትዮጵያ ኢልኩም ሳብስክራይብ ክትገብሩ ከምኡ ውን ኩሉ ዝልቀቕ መልእኽትታት ኣብ ግዜኡ ክበፅሓኩም ምእንቲ ደወል ክጥብቑ ይጠቅም።
نان حدد توسخي حبريتا تثبت مزحال سخونة حدش مزقبات مرتي مزحف كبدوس كيرون أبزحالفة تجمير اللو إلنا كمس حبرنا هجون كساب ألت إسران حموشتن ورهي حموشتك تسنح مخانو كنحبركم نفتو فلالي حاناتن أميون فلتأتك على الأملاخ زحزت ورحاوت متحيط برهان المركاب بالسعد التليفون وإيميل توقسونا